ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ካብ ስቱድዮ ዜና ኤር ቲቪ ንሎሚ 11 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ሓረስቶት ዞባ ማእከል ኣብ ክቡራት ዘራእቲ ከተኩሩ ሚኒስተር ሕርሻ ጸዊዑ። ኣብ ዞባ ሰሜናዊ ቀይሕ ባሕሪ ማይን ሓመድን ንምዕቃብ ሰፊሕ ንጥፈታት ይካየድ ኣሎ። ዛሕሊ ዝዓብለሎ ኩነታት ኣየር ክሳብ መጋቢት ክቕጽል ከም ዝኽእል ኣሃዱ ሜትሮሎጂ ኣሚቱ። ብስዑዲ ዓረብ ዝምራሕ ልፍንቲ ብምልሻታት ሑቲን ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለ ኣፍሊጡ። ኣብ ኣይቨሪ ኮስት ኣብ መንጎ ተቐናቐንቲ ዕጡቓት ጉጅለታት ግጭት ተወሊዑ። ቻይና ብጉዳይ ሓውሲ ደሴት ኮርያ ክካየድ ተወጢኑ ኣብ ዘሎ ርክብ ከም ዘይትሳተፍ ኣፍሊጣ። ዝርዝር ዜና። ሓረስቶት ዞባ ማእከል ንዘለዎም ጽበት መሬት ኣብ ግምት ብምእታው ኣብ ክቡራት ዘራእቲ ከተኩሩ ሚኒስተር ሕርሻ ኣቶ ኣረፋይነ በርሀ ብ10 ጥሪ ኣብ ዝተኻየደ ዓውደ ዘተ ጸዊዑ። ምርግጋጽ ውሕስነት ጸባ፣ ቀረብ ስጋ፣ ኣሕምልትን ፍረታትን እውን ካብቲ ብቐዳምነት ክጥምትዎ ዘለዎም ምዃኑ ዘዘኻኸረ ሚኒስተር ኣረፋይነ፣ ውሕስነት ምዕቃብን ምድንፋዕን ባህርያዊ ሃብቲ ብዝለዓለ ክሰርሕሉ ኣተሓሳሲቡ። ኣብ ዝሓለፈ ዓመት ውሕስነት መግብን ማይን ንሰብን እንስሳትን ንምርግጋጽ፣ ከምኡ እውን ካብ ያታዊ ናብ ዘመናዊ ሕርሻ ንምስግጋር ሓያል ስራሕ ከም እተዓመ ዝሓበረ ዋና ዳይረክተር ክፍሊ ሕርሻን መሬትን ናይቲ ዞባ ኣቶ የማነ ኣባይ ብወገኑ፣ ማይን ሓመድን ኣብ ምዕቃብ ብህዝቢ ዝሰላሰሉ ዘለዉ ንጥፈታት ኣብ ዕቤት ሕርሻዊ ምህርቲ ዓቢ ተራ ይጻወቱ ከም ዘለዉ ኣብሪሁ። ብደረጃ ዞባ ልዕሊ 70 ሚልዮን ሜተር ኪዩብ ማይ ክሕዛ ዝኽእላ 126 ዲጋታትን ብርክት ዝበላ ራህያታትን ከም ዘለዋ፣ ኣብ ትሕቲኤን ድማ ልዕሊ 1525 ሄክታር ኣሕምልቲ፣ ኣስታት 148 ሄክታር ድማ ፍረታት ለሚዑ፣ ኣብ ምምላእ ቀረባት ዕዳጋታት ናቱ ኣስተዋጽኦ ይገብር ከም ዘሎ ኣብ ዝቐረበ ጸብጻብ ተሓቢሩ። ብዘይካዚ፣ ምህርቲ ጸባ ንምዕባይ ዕዉት ፈተነ መስርሕ ምድቓል ከም እተኻየደን ንሓረስቶት ናይ ጸባ ከብቲ ከም እተዓደላን መፍረ ንህብን ደርሁን ንምስሳንን መግቢ እንስሳ ንምውሓስን ከኣ ዘተባብዕ ንጥፈታት ከም እተሰላሰለ ኣብሪሁ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ መዛዘሚ ቃል፣ ክለምዕ ዝኽእል መሬት ዞባ ብንጹር ክፍለጥ፣ ብሞያውያን ዝወሃብ ምኽሪ ብግቡእ ክስርሓሉ፣ ብድበት ናይ ዝመልኣ ዲጋታት ጽጹይ መጽናዕቲ ክቐርብ፣ ሓረስቶት ኣብ ግራውቶም ቀጻሊ ኮለላ እናገበሩ ካብ ባልዓትን ሕማማትን ክከላኸሉ፣ ከምኡውን ምብራስ ኣግራብ ንምግታእ ምትእትታው መጎጎ ኣድሓነት ብዝሰፍሐ ክቕጽል ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ማይን ሓመድን ንምዕቃብ ሰፊሕ ንጥፈታት ይካየድ ኣሎ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ሻም ተወልደ ከቕርቦ እዩ። ኣብ ዝተፈላለየ ከባቢታት ዞባ ሰሜናዊ ቀይሕ ባሕሪ ማይን ሓመድን ብምዕቃብ እቶታውነት ሕርሻ ክብ ንምባል ህዝባዊ ወፈራታት ይካየድ ከም ዘሎ ክፍሊ ሕርሻን መሬትን ሓቢሩ። ኣብቲ ክፍሊ ሓላፊ ጨንፈር ምዕቃብ ማይ፣ ሓመድን ልምዓት መስኖን መንእሰይ ሕሩይ ዮሃንስ ንኤሪና ኣብ ዝሃቦ ሓበሬታ፣ ምዕቃብ ማይን ሓመድን መሰረታዊ ረቋሒ ንሕርሻዊ ልምዓትን ርግኣት ከባብን ምዃኑ ጠቒሱ፣ ንተራ ህዝቢ ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ኣብቶም ዝሰላሰሉ ዘለዉ ስርሓት ሞጊሱ። ዛጊት ኣብ ንኡስ ዞባታት ናቕፋ፣ ኣፍዓበትን ጊንዳዕን ማይ ኩዖታት ንምፍዋስ 441 ኪሎ ሜተር ቅናታዊ ዛላታትን ልዕሊ 24,000 ሜትር ኪዩብ ከትርታትን ከም እተሰርሐ ዝሓበረ መንእሰይ ሕሩይ፣ ኣብ ንኡስ ዞባ ኣፍዓበት ምምሕዳራት ከባቢ ፈልከትን ቅላመትን ዝተኻየደ ምስራሕን ምጽጋንን ራህያታት ኣካል ናቱ ከም ዝኾነ ኣብሪሁ። ኣብ ንኡስ ዞባ ናቕፋ ምምሕዳራት ከባቢ እንድላል፣ ማሬት፣ ባቕላን ላባን ኣቐዲመን ዝተሃንጻ ራህያታት ውጽኢተን መመሊሱ እናጎልሐ ብምምጽኡ፣ ህዝቢ ብግቡእ ተወዲቡ ነቲ ማይን ሓመድን ናይ ምዕቃብ ስርሓት ብዝለዓለ ይደፍኣሉ ከም ዘሎ ኣረዲኡ። ጎኒ ጎኒ እዚ ብህዝቢ ዝካየድ ዘሎ ዕማም ኣብ ሕርሻታት ሽዕብ፣ ጋድም ሓሊብ፣ ፎሮ፣ ዙላ፣ ኣፍታ፣ እምበረምን ደጎልን ብደገፍ መንግስቲ 14,660 ኪሎ ሜተር ዓግማት ከም እተሰርሐን ልዕሊ 19 ኪሎ ሜተር ዓግማት ድማ ብሓገዝ ማሽነሪ ከም እተጸገነ እቲ ሓበሬታ ኣነጺሩ። ዘለናዮ ወቕቲ ብሓፈሻ፣ ኣቲናዮ ዘለና ወርሒ ጥሪ ድማ ብፍላይ ኣብ ዝተፈላለየ ከባቢታት ሃገርና ብርቱዕ ዛሕሊ ዝዓብለሎ ኩነታት ኣየር እዩ ዘሎ። ብመሰረት ካብ ሜትሮሎጂ ኤርትራ ዝተረኽበ ሓበሬታ፣ ኣብ ዝሓለፈ ወርሒ ታሕሳስ ኣሉታ 4፣ ኣብዚ ሒዝናዮ ዘለና ወርሒ ጥሪ ኣሉታ 2 ዲግሪ ሴንቲግሬድ ተመዝጊቡ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብዚ ወቕቲ እዚ ተኸሲቱ ዘሎ ቀዝሒ ዝዓብለሎ ኩነታት ኣየር ክሳብ ዝመጽእ ወርሒ መጋቢት ክቕጽል ስለ ዝኽእል፣ ዜጋታት ጥንቃቐ ክገብሩ ሓላፊ ኣሃዱ ሜትሮሎጂ ኣቶ ኢሳቕ ፍስሃ ኣዘኻኺሮም። ናይ ኤርትራ ክሊማ ክልተ ኣብ ሰሜናዊ ቅናት ምድሪ፣ ክልተ ድማ ኣብ ደቡባዊ ቅናት ምድሪ ብዝኽሰት ጸቕጢ ኣየር ከም ዝጽሎ ዘረድአ ኣቶ ኢሳቅ፣ ኣብዚ እዋን እዚ ዝነፍሱ ዘለዉ ንፋሳት መበገሲኦም ካብ ሳይቤርያን ምዕራብ ኤሮጳን ስለ ዝኾነ፣ ዛሕሊ ጸይሮም ክመጹ ንቡር ምዃኑ ብምሕባር፣ እዚ ካብ ወርሒ መስከረም ዝጀመረ ዝሑል ክሊማ ድማ ክሳብ ወርሒ መጋቢት ክጸንሕ ከም ዝኽእል ኣሚቱ። እቶም ክልተ ካብ ቅናት ምድሪ ንላዕሊ ዘለዉ ልዑላት ጸቕጢ ኣየራት፣ ሓደ ኣብ ሳይበርያ እዩ እቲ ማእከሉ፣ ኣብ ራሻ ኣብ ሳይበርያ ዝማእከሉ እዩ። ሳይበርያ ልዑል ጸቕጢ ኣየር እዩ ዝበሃል ማለት እዩ። እቲ ሓደ ድማ ኣብ ምዕራብ ኤውሮጳ እዩ፣ ኣዞርስ ልዑል ጸቕጢ ኣየር እዩ ዝበሃል ማለት እዩ። ሕጂ እዞም ክልተ ጸቕጢ ኣየራት እዚኣቶም እንታይ እዮም ዝኾኑ? ሓደ ግዜ ይብርትዑ፣ ሓደ ሓደ ግዜ ድማ ይዳኸሙ እዮም። ክብርትዑ ከለዉ ናበይ ገጾም እዮም ዝመጹ? ንደቡብ ገጾም፣ ንኢኩዌተር ገጾም ስለ ዝመጹ፣ እዞም ንፋሳት እዚኣቶም ዳርጋ 6 ወርሒ፣ ልዕሊ 6 ወርሒ ናይ ኤርትራ ክሊማ እሶም እዮም ዝቆጻጸርዎ ማለት እዩ። ሕጂ እዚኦም ክልቲኦም መበገሲኦም መሬት ስለ ዝኾነ ብዙሕ ጠሊ የብሎምን ማለት እዩ። እሱ ጥራይ ከይኣክል ድማ ጉዕዞኦም እንተ ደኣ ርኢናዮም ንደቡብ ገጾም ናብ ቅናት ምድሪ ገጾም ክመጹ ከለዉ እቲ ካብ ሳይቤርያ ዝብገስ ልዑል ጸቕጢ ኣየር ብዓዲ ዓረብ ሓውሲ በረኻ ገይሩ ናባና ይመጽእ። እቲ ካብ ምዕራብ ኣውሮጳ ዝብገስ ጸቕጢ ኣየር ድማ ብሰሃራ ሓውሲ በረኻ ገይሩ ናባና ይመጽእ። ሕጂ እቲ መበገሲኦም ፖላዊ እዩ። ካብ ፖል እዮም ዝብገሱ ዘለዉ። ስለዚ ቆረርቲ እዮም ማለት እዩ። ናይ ሎሚ ዓመት ቀውዕን ሓጋይን ካብቲ ናይ ዝሓለፈ 2 ዓመታት ዝበርትዐ ዛሕሊ ዝተራእየሉ ምዃኑ ዝጠቐሰ ኣቶ ኢሳቅ፣ ኣብ ዝሓለፈ ወርሒ ታሕሳስ ክሳብ ኣሉታ 4 ዲግሪ ሴንቲግሬድ፣ ኣብዚ ሒዝናዮ ዘለና ወርሒ ጥሪ ድማ ኣሉታ 2 ዲግሪ ሴንቲግሬድ ተመዝጊቡ ከም ዘሎ ኣብሪሆም። ብፍላይ ኣብ ወርሒ ጥሪ ቅልጡፍ ምቅይያር ዛሕልን ሙቐትን ስለ ዝረአ፣ ኣብ ኣከዳድናን ኣመጋግባን ጥንቃቐ ዘይምግባር ንሕማም ከቃልዕ ከም ዝኽእል እውን ኣገንዚቡ። ብፍላይ ድማ ኣብቶም ኣረጋውያንን ኣብቶም ብዕድመ ናእሽቱ ዝኾኑ ናይ ምጽዋር ተኽእሎኦም ዘየማዕበሉ ወይ ድማ እቶም ኣረጋውያን እውን እቲ ናይ ምጽዋር ተኽእሎኦም ዝደኸሙ ስለ ክኾኑ ዝኽእሉ፣ እዚኦም እንታይ እዮም? ተሃሰይቲ እዮም ማለት እዩ። ስለዚ ነዚ ፈሊጥና ኩላህና እንታይ ኢና ክንገብር ዘለና? ጥንቃቐታት ክንገብር ክንክእል ኣለና። ሓደ ኣብ ኣከዳድናና እቲ ነቲ ቁሪ ክከላኸል ዝኽእል ኣከዳድና ክኸውን ኣለዎ። ማለት ብዝመጸልና ተኸዲንና ክንወጽእ፣ ብፍላይ ኣብ ናይ ንግሆን ኣብ ናይ ምሸትን ኣከዳድናና ሙቐት ክህቡ ዝኽእሉ ክዳውንቲ ክንክደን ክንክእል ኣለና ማለት እዩ። ካልኣይ እንተመጺና፣ እንተተኻኢሉ እውን ኣመጋግባ ምስኡ ሓቢሩ ዝኸይድ እዩ። ኣመጋግባና ድማ ከነጸብቕ እንተ ደኣ ተኻኢሉ፣ ሙቐት ክህቡ ዝኽእሉ፣ ካርቦሃይድሬትስ ክኾኑ ዝኽእሉ፣ ፋትስ ክህቡና ዝኽእሉ ዓይነት ኣመጋግባ እንተዝኸውን፣ ነቲ ስታያት ደሓን ካብ ሓደጋ ክንድሕን ንኽእል። ብፍላይ ነቶም ቆልዑ፣ ነቶም ህጻናት ኣብ ከምኡ ዓይነት ኣመጋግባ ተንብለሉ፣ ደሓን ካብ ሃስያ ክድሕኑ ይኽእሉ እዮም ማለት እዩ። ብመሰረት ኣብ ዝሓለፉ 45 ዓመታት ዝተመዝገበ ሓበሬታ ሜትሮሎጂ፣ እቲ ዝተሓተ መጠን ዛሕሊ ዝተመዝገበሉ ዓመት ኣብ 1985 ኮይኑ፣ ኣሉታ 6.5 ዲግሪ ሴንቲግሬድ እዩ። እዚ ሎሚ ዓመት ተመዝጊቡ ዘሎ ኣሉታ 3.8 ድማ ሓምሻይ ደረጃ ከም ዝሕዝ ተፈሊጡ ኣሎ። ሓውሲ ትሮፒካዊ ክሊማን ኣርባዕተ ወቕትታትን ኣብ ዘለዋ ኤርትራ፣ ወቕቲ ሓጋይ ካብ 22 ታሕሳስ ክሳብ 21 መጋቢት፣ ኣዝመራ ካብ 22 መጋቢት ክሳብ 20 ሰነ፣ ክረምቲ ካብ 21 ሰነ ክሳብ 22 መስከረም፣ ቀውዒ ድማ ካብ 23 መስከረም ክሳብ 21 ታሕሳስ ይዝርግሑ። ነበርቲ ንኡስ ዞባ ሓመልማሎ ካብ 2008 ብዘካየድዎ ዘለዉ ዘመተ ጽሬት ኣከባቢ ኣብ ጥዕና ደቆምን ከባቢኦምን ዝምስገን ውጽኢት ከም ዝረኸብሉ ገሊጾም። ንሳቶም ኣብ ዝሃብዎ ርእይቶ፣ ሳላ ዝተጠርነፉ መሰረታዊ ማሕበራዊ ኣገልግሎታት ከም እተዋደደሎም ብምጥቃስ፣ ብዝወስድዎ ዘለዉ ተበግሶታት ምዕቃብ ጽሬት ኣከባቢ ድማ ተርእዮ ሕማማት ኣዝዩ ከም ዝነከየ ገሊጾም። ከም ውጽኢት ናይቲ ኣብ ዝሓለፈ 10 ዓመታት ዘሰላሰልዎ ወፈራታት፣ ካብ 23 ዓድታት ኣብተን 20 ዓይኒ ምድሪ ከም እተኣታተወለን፣ እዚ ድማ 87 ሚእታዊት ከም ዝሽፍን ተፈሊጡ። ጨንፈር ሚኒስትሪ ጥዕና ምስ ዝምልከቶም ኣካላት ብምዃን ኣብ ምምሕዳራት ከባብን ዓድታትን ዝሮን፣ ኣጀርበብ፣ ዓዲ ሳንቃ፣ ድጋምራድን ደንግር ጅባን ኣብ ዝገበሮ ኮለላ ናይ ባህሪ ለውጢ ክግንዘብ ከም ዝኸኣለ ሓቢሮም። ምስ ነበርቲ ኣብ ዝተገብረ ርክብ ሓላፊት ማእከል ጥዕና እቲ ንኡስ ዞባ ሲስተር ለተሃንስ መንግስተኣብ ተሃኒጹ ዘሎ ዓይኒ ምድሪ ብጽፈትን ክንክንን ክተሓዝ ብምዝኽኻር፣ ኣብ ባይታ ዝተጨበጠ መኽሰባት ንክዕቀብ ወፈራታት ጽሬት ብሰፊሑ ክስርሓሉ መኺራ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ኣከባብያዊ ጽሬት ኣቶ ብርሃነ ገብረ ኪዳን ብወገኑ፣ ኣብ ንኡስ ዞባ ሓመልማሎ ዝሰላሰል ዘሎ ኮም ዝመርሖ ንጥፈታት ኣከባብያዊ ጽሬት ውጽኢታዊ ኮይኑ ከም ዘሎ ብምሕባር፣ ምዕቃቡ ሓላፍነት መላእ ሕብረተሰብ ምዃኑ ኣገንዚቦም። ኣብ ትሽዓተ ንኡስ ዞባታት ዓንሰባ ካብ 301 ዓድታት 224 ዓይኒ ምድሪ ከም ዘተኣታተዋ ጸብጻብ ኣሃዱ ኣከባብያዊ ጽሬት ሚኒስትሪ ጥዕና ጨንፈር ዞባ ዓንሰባ ይሕብር። መስርሕ ምጽጋን ናይ ሓመድ ጽርግያ እንዳ ገርግስ ማይምነ ኣብቲ ዝተመደበሉ ግዜ ንኽዛዘም ተረኦምን ኣበርክቶኦምን ከም ዘዕዝዙ ነበርቲ ንኡስ ዞባ ማይምነ ገሊጾም። ንሳቶም ነዚ ዝገለጹ ትግባረ መደባት 2017 ብምግምጋም ኣብ መደባት 2018 ንምዝታይ ምስ ምምሕዳር እቲ ንኡስ ዞባ ኣብ ዘካየድዎ ርክብ እዩ። ኣብቲ ወከልቲ 17 ምምሕዳራት ከባቢ ዝተረኽብሉ ብ4 ጥሪ ዝተቓንዐ ኣኼባ ኣካያዲ ስራሕ ንኡስ ዞባ ማይምነ ኣቶ ኪዳነ ፍሩይ ኣብ ዝሓለፈ ዓመት ክትግበሩ ካብ ዝተወጠኑ መደባት እቶም 80 ሚእታዊት ዕዉታት ምንባሮም ኣብሪሆም። እቶም ዝተሳለጡ መደባት ምዝርጋሕን ምዕባይን ጸዓት ኤሌክትሪክ ሓውሲ ከተማ ማይምነ፣ ትግባረ መስርሕ መለሳ መሬት፣ ምህናጽን ምጽጋንን ትሕተ ቅርጺ ኣገልግሎታት ትምህርቲ፣ ምዕቃብ ማይን ሓመድን ከምኡውን ምግራብ ከም ዘጠቓልሉ ድማ ኣቶ ኪዳነ ገሊጹ። ኣብቲ ኣጋጣሚ ኣብ መዳያት ጥዕና፣ ትምህርቲ፣ ሕርሻን ማሕበራዊ ድሕነትን ናይ ዝተዓሙ መደባት ጸብጻባት ቀሪቦምን ዘተ ተኻይድሎምን። ኣብ ደቡባዊ ክፋል ዞባ ደቡብ እትርከብ ንኡስ ዞባ ማይምነ ብሕርሻ፣ መጓሰን ንግድን ዝናበር ልዕሊ 60,000 ህዝቢ ኣለዋ። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣንጻር ሽበራ ዝቐንዐ ብስዑዲ ዓረብ ዝምራሕ ልፍንቲ ምልሻታት ሑቲ ናይ የመን ብ6 ጥሪ ከካይድዎ ንዝፈተኑ ሽበራዊ መጥቃዕቲ ከም ዘፍሸለ ብ11 ጥሪ ኣብ ዘውፅኦ መግለጺ ኣፍሊጡ። እቲ ዝፈሸለ ሽበራዊ መጥቃዕቲ ኣብ ገማግም ቀይሕ ባሕሪ ተደኪኑ ኣብ ዝርከብ ወደብ ሑደይዳ ተዓሽጋ ንዝነበረት ነዳዲ ዝጸዓነት መርከብ ስዑድያ ዝዓለመ ምንባሩ ኣፈኛ እቲ ልፍንቲ ገሊጹ። እቲ ሽበራዊ መጥቃዕቲ ነታጒ ዝጸዓነት ፈጣን ጃልባ ምስታ መርከብ ብምግጫው ክካየድ ተወጢኑ ምንባሩ እቲ ኣፈኛ ወሲኹ ሓቢሩ። ብ10 ጥሪ ኣብ ኣይቮርያዊት ከተማ ቦዋ ካብ መንጎ ተቐናቐንቲ ዕጡቓት ጎጅለታት ሓያል ግጭት ከም እተወልዐ ማዕከናት ዜና ኣቃሊሐን። በቲ ገና ከም ዘይዓረፈ ዝተገልጸ ግጭት ዓሰርተታት ከም ዝቖሰሉን ንዋታዊ ክሳራ ከም ዝወረደን ናይ ቀረባ ተዓዘብቲ ሓቢሮም። ብዘይካዚ በቲ ዛጊት ጠንቁ ዘይተነጸረ ግጭት ጸጥታ ናይታ ካልኣይቲ ዝዓበየት ከተማ ኣይቮሪ ኮስት ከም ዘንቆልቆለ ተፈሊጡ። ኣብ ኣይቮሪ ኮስት ኣብ መንጎ ተቐናቐንቲ ወገናት ዕጥቃዊ ግጭት ክውላዕ እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት ብሰንኩ ሰብኣውን ጸጥታውን ክሳራ ከም ዝስዕብ የረድኡ። ቻይና ንጉዳይ ሓውሲ ደሴት ኮርያ ብዝምልከት ዝመጽእ 16 ጥሪ ኣብ ካናዳ ክካየድ ተወጢኑ ኣብ ዘሎ ኣህጉራዊ ርክብ ከም ዘይትሳተፍ ኣፍሊጣ። እቲ ብኣላይነት ኣሜሪካን ካናዳን ዝካየድ ርክብ ንኹሎም ወገናት ዘየሳትፍ ምዃኑ ዝሓበረ ሚኒስትሪ ጉዳያት ወጻኢ ቻይና ኣብ ቅልውላው ሓውሲ ደሴት ኮርያ ፍታሕ ከምጽእ ከም ዘይክእል ኣሚቱ። ይኹን እምበር ቻይና ቅልውላው ሓውሲ ደሴት ኮርያ ብሰላም ንምዕራፍ ክተካይዶ ንዝጸንሐት ጻዕሪ ብዝለዓለ መልክዑ ከም እትቕጽሎ ኣፍሊጣ ኣላ። ቻይና ብ9 ጥሪ ንዝተኻየደ ርክብ ላዕለዎት ሰብ መዚ ሰሜንን ደቡብን ኮርያ ኣተባባዒ ስጉምቲ ክትብል ምግላጻ ይዝከር። ኣብቲ ኣጋጣሚ ኣብ መንጎ ሰራዊት ክልቲአን ሃገራት ናይ ርክብ መስመር ክኽፈትን ናይ ላዕለዎት ኣዘዝቲ ሰራዊት ዘተ ክካየድን ኣብ ምርድዳእ ከም እተበጽሐ ጸብጻባት ይጠቕሱ። ኣብታ ድሕሪ እቲ ብኣራብ ስፕሪንግ ዝፍለጥ ህዝባዊ ናዕቢ ኣብ ዝሓሸ ኩነታት ሰላም ከም ዘላ ክትግለጽ ዝጸንሐት ቱኒዝያ ንወሰኽ ግብርን ቀረጽን ብምቅዋም ዝተጀመረ ሰላማዊ ሰልፊ ናብ ናዕቢ ብምምርሑ ብውሕዱ 50 ሰባት ከም ዝቖሰሉ ተገሊጹ። ብዘይካዚ በቲ ኣብ ሓያሎ ከተማታት ዝተላዕለ ናዕቢ ንዋታዊ ክሳራ ከም ዝወረደ ዝገለጹ ሰብ መዚ ቱኒዝያ ልዕሊ 200 ሰባት ኣብ ትሕቲ ቀይዲ ከም ዝኣተዉ ኣረዲኦም። እቲ ዝተገብረ ወሰኽ ኣካል ቁጠባዊ ምትዕርራይ ምዃኑ ዝገልጽ መንግስቲ ቱኒዝያ ነቲ ኩነታት ንምህዳእ ብርክት ዝበሉ ሓይልታት ጸጥታን ፖሊስን ኣዋፊሩ ከም ዘሎ ኣፍሊጡ። እቲ መንግስቲ ከም ኣካል ናይቲ ምትዕርራይ ኣብዚ ዓመት እዚ ኣብ ግብርን ቀረጽን ወሰኽ ከም ዝገበረ ይፍለጥ። ምምሕዳር ፕረዚደንት ዶናልድ ትራምፕ ንጃፓን ዝተራቐቐ ጸረ ባለስቲክ ሚሳይል ክሸጠላ ወሲኑ። እዚ ልዕሊ 130 ሚልዮን ዶላር ዝዋግኡ SM-3 ዝተሰመየ ወተሃደራዊ ቴክኖሎጂ ዕጥቂ ጃፓን ብምድንፋዕ ረብሓታት ኣሜሪካ ኣብ እስያ ከውሕስ ከም ዝኽእል ሰብ መዚ ምምሕዳር ዋሽንግተን ሓቢሮም። ይኹን እምበር እቲ ናይ መሸጣ ውጥን ንጸጥታ እቲ ዞባ ብኣሉታ ክጸልዎ ከም ዝኽእል ተንተንቲ ኤስያ ይእምቱ። ብደረጃ ዓለም እናዓረገ ዝመጽእ ዘሎ መጠን መሸጣ ኣጽዋር ጸጥታዊ፣ ሰብኣውን ማሕበረ ቁጠባውን ክሳራታት እናዓበየ ይመጽእ ከም ዘሎ ይግለጽ። መንግስቲ ቱርኪ ምምሕዳር ፕረዚደንት ዶናልድ ትራምፕ ኣብ ጉዳይ ሃገሩ ንዘለዎ ኣረኣእያ ከመሓይሽ ብ10 ጥሪ ጸዊዑ። ሚኒስትሪ ጉዳያት ወጻኢ ቱርኪ ኣብ ዘውጽኦ መግለጺ፣ ኣሜሪካ ኣብቲ ኣብ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ ኢድ ከም ዘለዎ ንዝግለጽ ፋትሑላህ ጉለን እንተዘየረኪባቶ፣ ዝምድነን ኣብ ሓደጋ ክወድቕ ከም ዝኽእል ኣጠንቂቑ። ይኹን እምበር ኣሜሪካ ነቲ ጉዳይ እኹል መርትዖ ከም ዘይረኸበትሉ ብምግላጽ፣ ንቱርኪ ኣሕሊፋ ከም ዘይትህቦ እያ ትገልጽ። ቱርኪ እቲ ፈተነ ዕልዋ ኢድ ግዳማውያን ሓይልታት ከም ዘለዎ ክትወቅስ ምጽንሓ ዝፍለጥ እዩ። ኣብ ከተማ ማኒላ ፊሊፒንስ ብ9 ጥሪ ኣብ ዝካየድ ዝነበረ ስነ ስርዓት ሃይማኖታዊ ጽምብል ብዝተፈጥረ ጽቕጥቅጥ ልዕሊ 800 ሰባት ከም ዝቖሰሉ ተሓቢሩ። ኣብቲ ኣጋጣሚ ብውሕዱ 3.5 ሚልዮን ኣመንቲ ከም እተሳተፉ ዝገለጹ ተዓዘብቲ፣ ጠንቁ ብዝሒ ተሳተፍቲ ክኸውን ከም ዝኽእል ኣሚቶም። ኣብዚ ዓመታዊ ዝካየድ ጽምብል ብዘጋጥም ተመሳሳሊ ሓደጋታት ሰብኣዊ ክሳራ ክወርድ ምጽንሑ ሰብ መዚ ፊሊፒንስ ይገልጹ። ኣብ ሪፓብሊክ ደቡብ ኣፍሪቃ ብዘጋጠመ ሓደጋ ምግጫው ባቡር ምድሪ ልዕሊ 200 ሰባት ከም ዝቖሰሉ ብ11 ጥሪ ተቓሊሑ። እተን ካብ ከተማ ጆሃንስበርግ 20 ኪሎ ሜተር ርሒቑ ኣብ ዝርከብ ከባቢታት ዝተጋጨዋ ባቡራት ምድሪ ሓደ መስመር ዝጥቀማ ክኾና እንከለዋ፣ ሓንቲ ካብኣተን ተሳፈርቲ ክተውርድ ደው ኢላ ምንባራ ጸብጻባት ገሊጾም። ጠንቂ እቲ ሓደጋ ኣብ ምምርማር ከም ዝርከቡ ሰብ መዚ እታ ሃገር ኣነጺሮም። እዚ ሓደጋ እዚ ሓደ ሰሙን ድሕሪ እቲ ኣብ መንጎ ባቡር ምድርን ዓባይ ናይ ጽዕነት መኪናን ዘጋጠመን ህይወት 19 ሰባት ዝቐዘፈን ሓደጋ ግጭት ይስዕብ ከም ዘሎ ይፍለጥ። ናይ መወዳእታ ዜና። ብ11 ጥሪ ኣብ ርእሰ ከተማ ፓሪስ ፈረንሳ ኣብ ዝርከብ ካብ ዝዓበዩ ሆቴላት ብዝተኻየደ ዝምታ ልዕሊ 5 ሚልዮን ዶላር ዝግመት ክቡር ስልማት ምስራቑ ኣቓልቦ ማዕከናት ዜና ስሒቡ። እቲ ብሪትዝ ኣብ ዝጽዋዕ ካብ ህቡባት ሆቴላት ከተማ ፓሪስ ዝተፈጸመ ዝምታ ብሓሙሽተ ብረት ብዝዓጠቑ ገበነኛታት ከም እተኻየደ ዝሓበሩ ሰብ መዚ ጸጥታ ንሰለስተ ካብኣቶም ገበነኛታት ከም ዝሓዙ ኣፍሊጦም። ፖሊስ ፈረንሳ ነቶም ዝተረፉ ክልተ ንምሓዝ ኣብ ሰፊሕ ክፋል ከተማ ፓሪስ ናይ ሃድን ስርሓት የካይዱ ከም ዘለዉ ኣፍሊጦም። ሆቴል ሪትዝ ናይ ክቡር ስልማት መሸጣ ጨረታታትን ምርኢታትን ዝካየደሉ ብምዃኑ ብገበነኛታት ተጠማቲ ከም ዝገብሮ ይግለጽ። ኣብ ፈረንሳ ሚልዮናት ዶላራት ዘውጽእ ክቡር ስልማት ዝርከበሉ ቦታታት ብሰረቕቲ ክዝመት እዚ ናይ ፈለማ ተርእዮ ከም ዘይኮነ ይሕበር። ዝኸበርኩም ተዓዘብትና፣ ንሳ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለምክትታልኩም እናመስገንኩም፣ ዝተረፉ መደባት ኤር ቲቪ ኣሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ዓመታዊ ካብ ውድድራት ሃገራዊ ፌደሬሽን ኣትሌቲክስ ኤርትራ ሓደ ዝኾነ ሃገራዊ ውድድር ጉያ መሮር ዝመጽእ ሰንበት 14 ጥሪ ኣብ ንኡስ ዞባ መንደፈራ ከባቢ ዓዲ ወግሪ ዓዲ ሓረ ክካየድ ምዃኑ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ኣፍሊጡ። ኣብዚ ኣትለታት ኩለን ዞባታትን ሚኒስትሪ ምክልኻልን ክሳተፎ ትጽቢት ዝግበረሉ ውድድር መደብ ትሕቲ 20 ዓመትን ልዕሊ ዕድመን ደቂ ኣንስትዮ ኣትለታት ናይ 6ን 10ን ኪሎ ሜተር ከምኡ እውን ልዕሊ 20 ዓመትን ልዕሊ ዕድመ ደቂ ተባዕትዮን ናይ 8ን 10ን ኪሎ ሜተር ውድድር ከካይዱ እዮም። ብዘይካዚ ኣብ ተረፋድ ናይ 8 ኪሎ ሜተር ሕውስዋስ ውድድር ምቅባል በትሪ ማለት ሚክስድ ሪለይ እውን ክካየድ መደብ ተሰሪዑ ኣሎ። ዝሓለፈ ዓመት ኣብ ዓዲ ኣቤቶ ማለት ዞባ ማእከል ኣብ ዝተኻየደ ተመሳሳሊ ዓመታዊ ውድድር 2017 ኣብ ውድድር ትሕቲ ትሕቲ 20 ዓመት ካብ ደቂ ኣንስትዮ ኣትለት ኪዳነ ተሾመ ካብ ማእከል፣ ካብ ደቂ ተባዕትዮ ኣትለት ፊልሞን ዓንደ ካብ ደቡብ ዕዉታት ነይሮም። ኣብ ናይ ዓበይቲ ናይ 10 ኪሎ ሜተር ውድድራት ድማ ካብ ደቂ ኣንስትዮ ኣትለት ናዝሬት ወልዱ፣ ካብ ደቂ ተባዕትዮ ድማ ኦሎምፒካዊ ኣትለት ኣሮን ክፍለ ንመወዳድርቶም ጸብለል ብምባል ንዓወት ክበቕዑ እንከለዉ፣ ብድምር ናይ ጋንታ ውጽኢት ድማ ኣትለታት ዞባ ደቡብ ኣብ ሰለስተ ደረጃታት ስሉሳዊ ዓወት ብምምዝጋብ ተሸለምቲ ሰለስተ ዋንጫ ምዃኖም ዝዝከር እዩ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።